ሰላም ኩብራት ተኸታተልቲ ህድሞና ኤክስትራ መቼም ኣብዚ ዓለም ዳርጋ ዘይተገብረ ነገር የለን እንዲዩ ብዙሓት ሰባት እንተነ ተፈላጥነት እንተነ ውልቃዊ ደስተኦም ዘይገብርዎ ዳርጋ የለን እንትበልካ ምግናን ኣይኮነን በዚ ድማ ሽም ናይ ገለ ፍሉጣት ሰባት ሃንደበት ገለ ምስ ገበሩ ሽማማ ማዕከና ዜና ክመጽእ ዝረአ ካብዚ ኩሉ ፍሉይ ብዝኾነ መልክዕ ግና እዚ ሕጂ እንዛረበላ ሰብ ኣግራም ብዝኾነ ኣገባብ ሕፃባ ብምሻጥ እንጀራ ክትምእርር ጀሚራ ብምህላዋ እዩ ንሕጂ ኸ ብኸመይ ኣብዚ ደረጃ በፂሓን እንታይ ዓይነት ሳዕቤናት ከኣኸቲልላን ክንርኢና ቅድሚኡ ግና ኣብዛ ቻነል ሳብስክራይብ ላይክ ከምኡውን ነታ ደወል ብምጥዋቕ ቀዳሞት ተኸታተልቲ ክትኮኑ ብኽብሪ ንዕድም ሙሉእ ሽማ ቤል ደልፊኔ እያ ትበሃል እዛ ዕድሚያ 19 ዓመት ዝበፅሕ መንእሰይ ጓል ኣንስተይቲ መጀመርያ ኣብ ኢንስታግራም እያ ከም ሰብ ስእልታታን ከምኡ ድማ ቪድዮታታን ክትዝርግሕ ዝጀመረት ነዊሕ ኣይፀንሐትን ድማ እዛ መንእሰይ ጓል ኣንስተይቲ በቲ ምስ ፆታዊ ስምዒታት ርክብ ዘለዎ ምንቅስቓሳታ ገይራ ብዙሓት ተኸታተልቲ ክትስሕብ እንከላ ክሳብ ሚልዮናት ተኸታተልቲ እውን ክተጥርያ ክኢላ ይኹን እምበር እዛ ጓል ኣንስተይቲ ነቲ ውብነታ ገንዘብ ክተምፃሉ ብምሕሳብ ሓደ ኣብ ሓሳብ ናይ ዝኾነ ሰብ ክመጽእ ዘይክእል ኣገራሚ ዝኾነ ሸቐጥ እያ ሓሲባ እዚ ኸኣ ነቶም ኣብ ኢንስታግራም ለይትን መዓልትን ብዛዕባ ኣካላታ ዝፅሕፉላ ተኸታተልቲ ዕፃብ ነፍሳ ዝኾነ ማይ ክትሸጠሎም ብምውሳና እዩ ነዚ ከምዚ ዓይነት ውሳነ ክትወስድ ዘገደዳ ነገር ክትነግር እንከላ ኸኣ ኣብ ኢንስታግራም ኣብ ዘእተኽዎ ቪድዮ ይኹን ስእልታት ብዙሓት ተኸታተልቲ ሕፃብ ክይስተ ጽብቕቲ ክብሉኒ ብምጅማሮም እዩ ብድሕሪኡ ድማ ሓቆም ድዮም ኣይኮኑን ንምፍታን ሕፃበይ ኣብ ንኣሽቱ መትሓዚ ዓሽገ ክሾጠ የፈቲነ ተዓዊተሉ ኸኣየ ትብል እዛ በታ ሕፃብ ክይስተዩ ዝበልዋ ተተባቢዓ ብሓቂ ሕፃባ ንመሸጣ ዘቕረበት መንእሰይ ኣብ መጀመርታ ከም መፈተኒ ናታ ዌብሳይት ከፊታ ኣብ 500 ዝኾነ ሓባ ናብ ዕዳጋ ኣቕረበት ካብቲ ዘገርም ድማ ነተን ሕፃባ ዝመልኣ ንኣሽቱ መትሓዚ ንሓንቲ ብሕሳብ $30 ክትሸጠን እንከላ ነተን ንመፈተኒ ዘቐረበተን ኩለን ኣብ ሓፂር ግዜ እንተሸይጠን በዚ ኸኣ ዛጓል ምሕፃብን ምምላእን ናተይ ኢላ ሒዛ ዓቐን ዘይብሉ ሕፃብ ነፍሳ ክትሸይጠን ከላ ነቶም ጽሚ ኣካላታ ዘለዎም ድማ መርወይ ይኾኖም ኢላያ ጽሒፋትሎም እዚ ይኹን እምበር ኣብቲ መትሓዚ ነቲ ሕፃባ ዝኾነ ሰብ ክሰትዮ ከም ዘይብሉ ሓበሬታ ብምልጣፍ ትሸጦ እኳ እንተነበረት ብዙሕ ሰብ ግና ተቃውሞታት ክገብረላ ይተራዩ ከም ውፅኢት ኸኣ ትካል ኢንስታግራም ንስኺ ምስ ሕግታትና ዝኸይድ ተግባር ትገብሪ የለኽን ብምባል ነቲ ሕሳባ ክዓፅውላ እንከለዉ ኣብዚ ሕጂ እዋን ከኣ ካብ ገጻት ኢንተርኔት ብፍጹም እያ ተኸዊላ ትርከብ እዚ ናይ ዛጓል ተግባር ግና ብጣዕሚ ኣገራሚ ብምዃኑ ኣብ ብዙሓት ማዕከናት ዜና ኣርእስታት ክሰርሕ እንከሎ ገለ ንሳ በላሕያ ንገሊኦም ተጠቂማ እንጀራ ትምእርር ኣላ ክብሉ እንከለዉ ገለ ድማ ከምዚ ዓይነት ሰብ ባይታ ክፍጠረሉ የብሉን ብምባል ብዙሕ ክትዕዮም ኣላዒሎም በቲ ኮይኑ በቲ ድማ እቲ ከም ናእዳ ንሓንቲ ጽብቕቲ ጓል ኣንስተይቲ ሕፃባ ይስተ ዝበሃል ዝነበረ ናብ ሓቂ ዘቐየረት ናይ መጀመርያ ጓል ኣንስተይቲ ኮይና እያ ዘላ نحجز التدالو مدب زينيرو بخالك ساب نرغب سلام نعهم